Well, see, Masfin, China mainly now Africa خدمت بزين IMF administration أمريكاويان بزي World Bank IMF جنزب حاجة زيه رداء يهب نيتوبيا بباجت بقالي حجزة لچاينا نمسعد كا بحل في construction ظرف بت construction sector چاينا نخط غير إثيوبيا يكون خالوت أفريقيا هجرات عبي رول تتعوته مصادر سي مسفني أفريقيا اللغة زبالو expertي ناي international affair in relationship حدا سي مسفن أيانا ينير نفسير سي مسفن بس فالي تاميم قتيلهم شعبي هون مالتيو مهنا هم زعين السب بس أنا حيدا ليون يوم نهزبي تسلتك تي سركي زبال قري تكالاوي مالت بكا تأمت زبال أبي طبيعة خاص سلطان سلزنا ورم بانكي فاينانس كله أبي دوميو internationalism donation يكون charity أبي دوميو so resource أبي دوم سلطان أبي دوم سلزنا ورا كله سراقي نيرو زي أورمو يكون محارا يكون قال من دوب يكون كله زحوسه comprehensive زخانة corruption grand corruption زبان grand corruption نيرو عبي سرقة مالتي كا national level regional level أبي طبيعة كله زي بلعس بقى ناي تجبي سعر طرح كوارديا كساب دايركتور كساب تقلاي مينستر سراقي نايت جبتات نايت جبي جزا نايت جزاو تسعري ترحم زي والو زبل عمبر زي والو كل سراقي نير ناي تشاينا 3 بليون دولار ابي له شكر فابريكا ابي له ناي فرتلايزر ويخا مدابريا فابريكا ابي له منهم ولا تناي هداسي قدب زبال سو زواصو بدمو سو يتساريو بناي مقاله سمينتو فابريكا يتساريو مقاله سمينتو فابريكا كوس اي تخوفلون لا حزب تግራይ ሃፍቲ ከይደም የማፍሲ ሰሞንቲ ሚሊዮኒየም ዳም ዝባል ህዳሴ ግድብ ዝባል በሪሶርስ ደረጃውን እዮም በቃ አንፔድ ሰሜንት ዩ ኮንክሪት ከሰራሐል ተገይሩ حزي إثيوبيا صريحته يبال مغالي صريحته داسي قد مغالي سمينتو فابريكا ناصر قوزو كله millions and millions of metric tons صاريقهم عبيلهم ومالتي داسي قد بصريحهم كالوت زلو زومناي كالاي جيبيدو قالدو زبحال بوبلهم بناي مغالي سمينتو فابريكا يتصاريحهم So the grand corruption multi-dimensional نيرو بك استفلالة أقطاع زكاة sectoral تكالاوي سرقي نيرو والدي تمام ليس الكامس لاني هو أبرش حوي كلا أبزي تاريخ أيوزنا ملس شديشة ديقر اللو شوعات ديقر اللو قليز بحال حقنا تعلو دينو شو زتمرتنا إيطوبيا ردانا نيو أبرش عركي شي كما يوتي شديشة ديقر اللو ملس بديستانس ماسترز بإيكونوميكس كمز اللو يفلتي ياو ديقري ون وديو مالتيو خابو تي ماسترز I don't know ديقري خما يوديو يفلتني أنا أو يخم تمهارة አይፈልጥን ማስተርስ ግን ካብ ኦፕን ዩኒቨርሲቲ ናይ ደቡብ አፍሪካ ዝሆነ ዩኒቨርሲቲ ማስተርስ በኢኮኖሚክስ ሒዙ ካብኡ ካ ፒኤችዲ 6 ወርሒ ዲ ገለ ምስተረፎ ቴሲስ ናሰርሐ ዲዘርት ናይ ግራጁዌሽን ዲዘርቱ ናሰርሐ መስዋዕት ኮይኑ ንሱ ሓንጎል እውን ኣለዎ ንኽፋእ ይኹን ሕማቕ ይኹን ጽቡቕሲ ሓንጎል ኣለዎ ይመለስ أتوم قال أتوم جين كين تامين تي بعد دبرتين للتشعل قال منجرينا سؤال كذي
መዋዝሕቲ ራብዓይ ክፍሊ እዮም እንግሊሽ ኣይኽእሉ ኣምሓርኛ ኣይኽእሉ ትግርኛ ኣይኽእሉ መልግባታት ኣፎም ተላጊቡ ትሪኦ ኣለኻ ተዛረቡ ኢልካዮም ደብረፅዮን ቀዳማይ ኣብቲ ሓወልትስ ዝኸበርኩም ዝኸበርክንን ከለለ ጀሚሩስ ዘረባ እዩ እንታይ ዝበለ ሓንቲ ለተንኪኤል ዓይነት ኣላ ስልጣን ዝሃባ ሽማ ረስዒዎስ ታወንያ ዝነበረት ኣቦ እምበር ገለ ኢልዋ ትግርኛ እውን ኮይ ዘይኽእል ስለዚ ከምዚ ዓይነት መልግባ ልጉም ኣፉ ህዝብኻ ክመር በቃ ናይ ኣቦ ኮይንዎ ኮይተ ስልጣን ናይ ኣቦ ንመናሃቦ ስልጣንስ ካባና ኣሕሊፍና ይኑ ሓደ ሰባት ግን ኣይገርሙኻ ክእለት ዘይብሎምስ በቃ ብሓይሊ ስልጣን ይደልዩ ክእለት ኮ ይብሎም ስልጣን ግን ተሞቱ ኣሕሊፎም ኮ ይደልዩ ካብኦም ዝበልፅ ሰብ ከሎ በቃ ተሞቱ ኣባተ ተርእሶማ ክሳብ ዕለተ ሞቶም ይቃለሱኻ ክእለት ዘለዎ ሰብ እኮ ሕዝና ኣብነታ ንመለስ ሓቂ ሕይሽ ብባሕሪ ብናይ ኤርትራ ገለ ኢና ንቃወሞ እቲ ንህዝቢ ትግራይ ከዓ ብሴፍቲኔት ገይሩ ኣሳቂዎ ፅቡቕ መራሒ በዓል ገብሩ ኣስራት ዝነበሩ ኣባሪርዎም ገለ ኢና ንቃወሞ እምበር ኣብ ኢትዮጵያ ዝሓሸ ምቅስቃሳት ይዝገብር ነይሩ ንኢትዮጵያ ዝጠቂምዎም እዩ ንኤርትራ እውን ነፃነት ዝበሃል ኮምፕሮማይዝ ከይግበር ብጣዕሚ ይሰርሕ እዩ ነይሩ ይቃለሰልኩም እዩ ነይሩ ይፈትወኩም እዩ ነይሩ ካብኡ ወፃኢ ግን መለስ ብውሕድ በተሓሳስቡ ብኣፍልጦ ይሰርሕ ንሕማቕ ይኹን ንፅቡቕ ከም መለስ ዓይነት ተዘራሪብካ እውን ይሰምዕ እውን እዩ ይሰምዕ እዩ ከምዚ ግበር ገለ ተኢልካ ይመለስ ወላ መናእሰይ ኣኪቡ እዩ ዝቕየር መለስ በዓል እዚኦም እኮ እዝኒ የብሎምን ጡጥ እኳ ይመሊቱ እዝኖም ነረዲካ ድሓርካ ብስርቂ ሓቂ ሕሽ ታ ሰበይቲ እያ ሰራቂት እምበር መለስ ሰራቂ ነይሩ ኢለ ይኣምነኒ ኣነ ኣብ ኦፊስ ዝሓድር ዝውዕል በቃ ብስራሕ ማሲኒ ዝሓድር ነይሩ በላይዋ ሰላም ዶ ሰላም ኢለካ ክወርሓው ኣብሪሽዋየ ክወርሓውና መየኻ ድሕና ዲኻ ጎይታይ ጎይታይ ዳ ጎይታይ በላይ ሰላም በላይ ገብሪ ህይወት ሓውና ሰላም ዲዓርኩ ሰላሜ ሰላሜ እግዚአብሔር ይመስገን ሓወይ ሳምዋ ድሕና ዲኻ ሰላም ሰላም ሓውና በላይ ተጣፊና ነውሕ ግዜ ኮይኑ ወይ ርኢካይ ታው ገይረ ወፅእ ስለዚ መለስ ደሞዙ $300 ከም ዝነበረ ትፈልጥ ተሓቲቱ ባዕሉ $300 ያ ደሞዙ ነይራ ካሊእ ጥቕማ ጥቕሚ እዩ ነይርዎ እምበር መለስ ኣይሰርቅም እታ ሰበይቱ ግን ሰራቂት እያ ናይ ትእምት ሓላፊት ነይራ እንዲ ኣብቲ ናይ ወርቂ ገለመለ ሽዑ ሰረቐቶ ቢልዮናት ኮዩ ተወሳኹ ድሕሪ መለስ እዩ ከዓ ስልጣን ሒዛ ነይራ ዝሰረቐቶ ባይዞይ መለስ ከሎ ይነበረን መለስ ምስ ዓረፈ ናይ ትእምት ትዝክር ተኸንካ በላይ ሓውና ናይ ትእምት ፀሓፊት ነይራ ካብኡ ኣብ ሽረ ኣብቲ ወርቂ እንዳም ይዝክር ብመዓልትስ 5 ክሳብ 10 ሚልዮን ዶላር ወርቂ ንሸይጥ ኢና ክትብል ትዝክር ተኸንካ መለስ ኣይነበረን ሽዑ እያ ሰሪቓ ወላ ስርቅሲ ድሕሪ መለስ እያ ሰሪቓቶ መለስ ብሂወት ከሎ ኣይሕልፋን ነይሩ ንዑ እያ ትፀልኦ ነይራ ከይዳ እንዳ ሸርሙጥ ነይራ ምስ እያሱ በርሀ ዱባይ ንእያሱ ዝቆተሎ ንምንታይ ከይዳ ትግበር ነይራ ዱባይ ሸርሙጣ ኮያ ሰብኣይ ሓዲጋ መለስ ቢዚ ነይሩ ተወሳኹ ኣብ ኦፊስ ይሓድር ኣብ ኦፊስ ይውዕል ምስኪናይ ከይዕረፈ ሞይቱ ሓቂ ክንዛረብ ተኸይና ዛኸል በዚኣ ግን ከይዳ ትጉንባሕ ነይራ ዱባይ በበዓል እያሱ ትርዋ ነይራ ሸርሙጣ ኮያ ስለዚስ ንመለስ ዘይናቱ ይንህቦን እቲ ስርቂ ጀመረቶን መለስ ምስ ሞተ እዩ ናይ ትእምት